ኣኽባር ሕጊ ሽወደን ኣብ ልዕሊ ሽዱሽተ ሰባት ብተግባር ግብረ ሽበራን ምወላን ክሲ ኣቕሪቡ። ሃገረ ሽወደን መንግስቲ ብዘይምቋማ ኣብ ሓደ ሓደ ትካላት መንግስቲ ጽልውኡ የርኢ ከም ዘሎ ተገሊጹ። ሰላም ክቡራት ተኸታተልቲ መደብ፣ እዚ ካብ ስቱድዮ ቋንቋ ክፍሊ ትግርኛ እዩ። ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ሽወደን መንግስቲ ብዘይምቋማ ኣብ ሓደ ሓደ ትካላት ጽልውኡ የርኢ ከም ዘሎ ሎሚ ዝወጸ ዜና ኣመልኪቱ። ኣብ ሽወደን ሃገራዊ ምርጫ ተኸቲሉ ዝሰዓበ ጸገም ምቋም መንግስቲ ተኸቲሉ ዝተራእየ ፖለቲካዊ ተርእዮ ኣብ ዓለም ለኻዊ መድረኻት ሽወደን ክህልዋ ዝኽእል ተራን ስራሓውቲ ዲፕሎማሲ ስክፍታ ክፈጥር ምጅማሩ ሚኒስተር ጉዳያት ወጻኢ ሽወደን ማርጎት ቫልስትሮም ሓቢራ። ንሳ ምስ ጋዜጣ ዳግንስ ኒሄተር ኣብ ዝገበረቶ ዝርርብ ስጋብ ሕጂ ኣብ ስራሓት ዲፕሎማሲ ዝመጸ ርኡይ ጸገም እኳ እንተዘይሃለወ፣ ሕጂ ሕጂ ግን ሕቶን ስክፍታን ምልዓል ከም ዝጀመረ ገሊጻ። ንሳ ነቲ ምስ ምኻድ ግዜ መንግስቲ ዘይምቋም ተኣሳሲሩ ኣብ ስራሓት ዲፕሎማሲ ክህልወና ዝግብኦን ክንወስዶ ዝግብኣና ፖለቲካውን ዲፕሎማስያውን መስመር ክድርተና ከም ዝጀመረ ነዚ ዝተገንዘቡ ከም ውድብ ሕቡራት ሃገራትን ሕብረት ኤውሮጳን ካልኦት ዝኣመሰሉ ኣህጉራውያን ትካላት ኣብ ምኽርን ካልእ ጉዳያትን ክተሓጋገዙና ድሌት ከም ዘርኣዩ ሓቢራ። እዚ ኮይኑ ግን መስርሕ ዴሞክራሲ ኣብ ሃገርና ብምዃኑ ብሕድገትን እንካን ሃባን እቲ ጸገም ክፍታሕ እዩ ዝብል እምነት ከም ዘለዋ ገሊጻ። ከም ዝዝከር ወሃብ ቃል ባይቶ ሽወደን ኣንድራስ ኖርለን ኣብ ዝመጽእ ዘሎ ዕለት 16 ጥሪ ባይቶ ንዝቐረቡ እማመ መልክዕ መንግስትን መራሒኡን ከድምጽ መደብ ሒዙ ከም ዘሎ፣ ንሱ እንተዘይሰሊጡ ዕለት 23 ተመሳሳሊ ፈተነ ኣብ ባይቶ ክግበር ከም ዝኾነ ይንገር። መሰረት ኣገልግሎት ዜና ሽወደን ሎሚ ምሸት መራሕ ሰልፊ ሞደራት ኡሉፍ ክሪስተንሰን፣ መራሒ ደሳዊ ሰልፊ ስቴፋን ሎቨን ዘለውዎ ውጥን ንኣፈኛ ባይቶ ክቕርቡ እኳ ትጽቢት ተገይሩ እንተነበረ፣ ዝኾነ ይኹን ሓድሽ ሓበሬታ ከም ዘይብሎም ኣብ ስቱድዮ ክንኣቱ ከለና ዝተዘርግሐ ሓበሬታ ኣረጋጊጹ። ላዕለዋይ ኣኽባር ሕጊ ሽወደን ነቶም ኣብ ትሕቲ ቀይድን መርመራን ዝጸንሑ ሽዱሽተ ጥርጡራት ብውጥን ግብረ ሽበራን መጥቃዕትን ምወላን ከም ዝኸሰሶም ንኣኽባር ሕጊ ሽወደን በርን ሊንድክቪስት ብምጥቃስ ኣገልግሎት ዜና ቴተ ኣብ ዝሃቦ ሓበሬታ ኣፍሊጡ። እቲ ኣኽባር ሕጊ ኣብ ትሕዝቶ ክሱ ተጠርጠርቲ ኣብ ከም በዓል ማእከላይ መደበር ባቡር ስቶክሆልም ሰንትራለን፣ ማል ኦፍ ስካንዲኔቭያን ካልኦት ህዝብታት ብብዝሒ ዝርከብዎም ቦታታት ብምሕራይ ኣብ ውጥን መጥቃዕቲ ግብረ ሽበራ ካብ ዝተገደሱሎም ቦታታት ምንባሮም ጠቒሱ ኣሎ። ኩሎም ክሱሳት ነቲ ክሲ ብሓደ ድምፂ ከም ዝነጸግዎን ኣኽባር ሕጊ ክሲ ንምቕራብ ዝገበሮ ምድላዋት መሰረት ዘይብሉን ዘገርምን እዩ ብምባል ብመገዲ ጠበቓታቶም ነቲ ክሲ ግብረ መልሲ ከም ዝሃቡ ተፈሊጡ። መሰረት ኣገልግሎት ዜና ሽወደን ብውሕዱ ሓደ ካብዞም ጥርጡራት ምስቲ ንሕልፈት ዝተፈርደ ግብረ ሽበራዊ ራሕሞት ኣኪሎቭ ርክብ ከም ዝነበሮ ይሕበር። ነዚ ብምምልካት ኮሌጅ ሃገራዊ ምክልኻል ሽወደን ነዚ ምኽንያት ብምግባር ኣብ ዝሃቦ ሓበሬታ ካብ 2005 ዓመተ ምህረት ንደሓር ኣብዚ ሃገር ዝተለለዩ ኣርባዕተ ክስታት ግብረ ሽበራ ምዃኖምን ዝበዝሐ እዋን ብሓደ ሰብ ዝተፈጸሙ ወይ እውን ዝተፈተኑ ምዃኖም ይፍለጥ። ከምዚ ሕጂ ብእኩብ ወይ እውን ብዙሓት ሰባት ዝሳተፍዎ ውጥን ሳሕቲ ዝረአይ ኣጋጣሚ ምዃኑ እቲ ትካል ሓቢሩ ኣሎ። ከም ዝዝከር ዝሓለፈ ሰሙን ኣገልግሎት ስለያ ሽወደን ሴፖ ተወጢኑ ንዝነበረ ግብረ ሽበራዊ መጥቃዕቲ ኣብ ሽወደን ቀዲሙ ብምፍሻል ንሃገረ ሽወደን ካብ ጉድኣት ኣድሒነያ ከም ዝበለ ይዝከር። ቅልውላው ሕጽረት ኣባይቲ ኣብ ሽወደን ንዘይሕጋዊ ክራይ ከስፋሕፍሕ ከም ዝገበረ ተፈሊጡ። ኣብ ስቶክሆልም ዝተገብረ ዳህሳስ ኮሚቴ ኣባይቲ ክራይ ከም ዘመልክቶ፣ 90 ሚእታዊት ዝተኻረየ መንበሪ ገዛውቲ ንኻልኦት ተኻረይቲ ብክቡር ዋጋ ይካረ ከም ዘሎ ክፍለጥ ተኻኢሉ ኣሎ። ብመሰረት እቲ ዳህሳስ፣ እዚ ወሰኽ ክራይ ኣባይቲ ካብቲ ዝነበረ ካብ 5 ናብ 15 ሚእታዊት ከም ዝዓበየን ኣብ ገለ ግዜያት ከኣ ዕጽፊ ናይቲ ዝኽፈል ቀንዲ ዋጋ ክራይ ከም ዝበጽሐ ይንገር። መሰረት እቲ ዳህሳስ ዘካየደ ትካል፣ እዚ ወሰኽ ዘይሕጋዊ ብምዃኑ ግዳያት ካሕሳ ክወሃቦም ከም ዘለዎ ኣመልኪቱ ኣሎ። ኣብ ዩኒቨርሲቲ ዮቶቦሪ ዝመደበሩ ንኣረኣእያ ዜጋታትን መጽናዕትን ዳህሳስ ዘካይድ ትካል SOM ከም ዝበሎ፣ እዚ ጉዳይ ዛጊት ፖለቲካዊ ኣቓልቦ ብምልዓሉ ዝያዳ ቆላሕታ ብዝምልከቶ ኣካል ዝግብኦ ምዃኑ ሓቢሩ። እዚ ኣብ ከም በዓል ምዕራባዊ ጎትላንድ የተቦርን ካብ 79 ስጋዕ 86 ሚእታዊት ዘሎ ዝለዓለ ሕፅረት ኣባይቲ ወሲኽካ ኣብ ኩሉ ምምሕዳርን ከተማታት ዝረአ ዘሎ ናህሪ ዘይሕጋዊ ወሰኽ ዋጋን ምክራይን ነቲ ኩነታት ናብ ቅልውላው ከሳግሮ ከም ዝኽእል እቲ ትካል መጽናዕቲ ኣሚቱ። ብጠንቂ እዚ ኸዓ ነቲ ኣብ ከተማታት ኣባይቲ ንምርካብ ዘሎ ናይ ዓመታት ትጽቢት መሊሱ ከጓትቶ ከም ዝኽእል ዝብል ስጋኣት ከም ዘሎ እቲ መጽናዕታዊ ትካል ኣጠንቂቑ ኣሎ። ብሰንኪ ብጎደናታት ዘሎ በረድ ኣብ ሓደጋታት መካይን ኣብ ሽወደን ብዝለዓለ ንጥፈት ኣስዒቡ ኣሎ። ካብ ካልኣይ መዓልቲ በዓል ልደታት ሒዙ ብሰንኪ ዘይመኸኸ በረድ ዘስዓቦ ምንሽርታት ብዙሕ ሓደጋታት መካይን ኣብ ዝተፈላለዩ ዞባታት ሽወደን የስዕብ ከም ዘሎ ንበዓል መዚ መጓዓዝያን ትራፊክ ፖሊስን ብምጥቃስ ጸብጻባት ማዕከናት ዜና ሽወደን ኣፍሊጦም። ዛጊት ክሳብ ሎሚ መዓልቲ ኣብ ዝተፈላለየ ዞባታት ሽወደን ክሳብ ኣርባዕተ ሰባት ህይወቶም ክስእኑ እንከለዉ ብርክት ዝበሉ ሰባት ቀሊልን ፈኲስን መቁሰልቲ በፂሕዎም ኣብ ሕክምና ተዓቒቦም ከም ዘለዉ ክፍለጥ ተኻኢሉ። መሰረት ሓበሬታ ፖሊስ ትራፊክ ኣብ ቨስትራ ኖርላንድ ኣብ ውሽጢ 3 ሰዓታት ጥራይ ትሽዓተ ሓደጋታት ትራፊክ ከም ዘጋጠመን ጠንቁ ድማ ብሰንኪ ምልታም ምስ እንስሳታት ዘገዳም ኣብ ጎደናታት ከምኡ እውን ዘይመኸኸ በረድ ዘስዓቦ ምንሽርታት እዩ ተባሂሉ። ኣብዚ ዞባ ኣብ ልዕሊ ኣርባዕተ እንስሳታት ናይ ሞት ሓደጋ ምብፅሑ ክፅብፀብ እንከሎ ብመሰረት ሕጊ ትራፊክ ሓደ ሰብ ምስ እንስሳ ምስ ዝጋጮ ንፖሊስ ክሕብርን ኣብቲ ሓደጋ ዘጋጠመሉ ቦታ ምልክት ብምግባር ንኻልኦት ዘወርቲ መኪና ከጠንቅቕ ከም ዝግብኦ ሕጊ የገድድ። እዚ ከምዚ ኢሉ እንከሎ ፖሊስን ዝምልከቶም ሰብ መጓዓዝያ ምምሕዳራት ዜጋታት ኣብ እዋን ክራማት እዋን በረድን ጥንቃቐ ብምግባር መምርሕታትን ሕግን ከኽብሩ ብቐጻሊ የዘኻኽሩ ኣለዉ። ፖሊስ ሽወደን ንማሕበራዊ ሜድያ ከም ቀንዲ ምእከበ ሓበሬታ ኣብ ስርሑ ይጥቀም ከም ዘሎ ተነጊሩ። በዓል መዚ ምምሕዳር ፖሊስ ሓበሬታ ንምእካብ ንፖሊሳዊ ስራሕቲ ዘገልግል ከም ምእካብ መርትዖን ምክትታልን ምክልኻል ገበንን ኣብ ዝምልከቱ ቀንዲ ስራሕቲ ሓበሬታ ካብ ማሕበራዊ መራኸቢ ብዙሓን ፌስቡክን ካልኦት ከም ዝጥቀም ኣገልግሎት ዜና ተተ ሓቢሩ። ብመሰረት ፖሊስ ዝሃቦ ሓበሬታ ተጠቒሱ ዝተዘርግሐ ዜና ከም ዘመልከቶ ፖሊስ ኣብ ዝሓለፈ ዓመት 300 ዝኣኽሉ ሕቶታት ናብ ምምሕዳር ፌስቡክ ልኢኹ ኣድማዒ ዝኾነ መልስን ምትሕብባርን ከም ዝተገበረሉን እዚ ዝውዳእ ዘሎ ዓመት 2018 ከዓ ክሳብ 400 ዝኸውን ሕቶታት ኣቕሪቡ 90 ሚእታዊት ኣወንታዊ ግብረ መልስን ምትሕብባርን ከም ዝረኸበ ተመልኪቱ ኣሎ። ንገበናት መሸጣ ዕፀ ፋርስን ዓመፅን ምጥፍፋእን ካልኦት ገበናትን ኣብ ዝተገበሩን ገና ኣብ ምርመራ ዘለዉ ጉዳያትን ሓበሬታ ኣብ ምእርካብን ብሕጊ ንዝድለዩ ጥርጡራት ሰባት ኣብ መሓዝን ገጻት ማሕበራዊ መራኸቢ ብዙሓን ተረኦም ዓቢ ምዃኑ እቲ በዓል መዚ ፖሊስ መስኪሩ ኣሎ። ከም ዝፍለጥ ዝተፈላለዩ መንግስታውያን ዘይመንግስታውያን ትካላት ንገጻት ማሕበራዊ መራኸብታት ብዝተፈላለየ መንገዲ ከም ዝጥቀሙን ንኣጠቓቕማ እዚ ጉዳይ ኣብዚ ዝውዳእ ዘሎ ዓመት 2018 ዓብዪ ዓለም ለኻዊ መዛረቢ ጉዳይ ኮይኑ ከም ዝጸንሐ ይዝከር። ዝኸበርኩም ተኸታተልቲ መደብ ንኽራማት ብዝምልከት ካብ ስቱድዮና ዝተዳለወ ንኩነታት ኣየር ሽወደን እንታይ ከም ዝመስል ክገድፈኩም እየ። ምሳና ጽንሑ። ክቡራት ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ናይ ሎሚ መዓልቲ መደብና ናይ መወዳእታ መደብ ናይ 2018 እዩ። ኣብ ዝመጽእ ዘሎ ዓመት 2019 ዝመጽእ ዘሎ ዓርቢ ብሎሚ ሰሙን ብተመሳሳሊ መደብ ስጋብ ንራኸብ። ካብ ስቱድዮ ኣልኮምፒስ ክፍሊ ቋንቋ ትግርኛ ርሑስ ሓድሽ ዓመት ንኹልኹም ተኸታተልትና እንዳተመነና ናይ ሎሚ መደብና በዛ ዓጺና ኣለና። ሰላም፣ ደሓን ቀኒ እዩ።